سلام زقبركم هات كم يدخلوا لو معنتي حنتي تبغى ابلكيشن إذا لكم نتيجة تيست ام ابلكيشن يبال تيست ام ابلكيشن من متى يستخدمنا سكند هاند تليفون كنجز خلينا كابسه نفسه انتي بلشت الواتا تليفون تشيك مقبل يتقمنا كان يترف تشيك الناس كابانا رحق دبل بوتا نحرالو وي ابكار ختمانو نزا تيست ام ابلكيشن اوريدو بعلو تشيكيرو ريبورت خلقنا يغير مغنياتو تا تليفون تاي بلشتا لو كيف لنا نغزا كاب نغزا سقينا دحرا بيدنا مس بصح ويناي كاميرا بلشت ويناي ايرفون بلشت ويناي قال شجر على وايد لانت شو مغامبا قدم ገንዘብና موصانا እዚ ቴስቲም አፕሊኬሽን ዳውንሎድ ጌርና ነታ ሞባይል ወይ ባዕልና ቼክ ንገብራ ወይ ትሸጠና ሰብ ቼክ ጌሩ ሁለን ሪፖርት ገብረና እዚያት ሒዚያ መጽ ዘለኹ አጂ ቀጥታ ናብ ትምህርት ከልና ትምህርት ምባልና ናብ ቻናል እዚ መጀመርታው ዝመጻኹም መንግስት አባል አራይ እጂ ቀጥታ ናብ ትምህርት ነታ ቴስቲም አድቫንስ አብ ጉግል ፕሌይ ስቶር ይርከቢ በነፃ ዳውንሎድ ግበር ዋላ አንተ ሽግር ይብሉን አነ ዳውንሎድ ስለዝገበርኮ ቀጥታ ከፊተ ናብ ትምህርት እንቀጽሊና እዚ ግን አብ ኢንተርኔት ዘይብሉ ቦታ አይሰርሕኒ በኢንተርኔት ይደሰርሕ እጂ ቀጥታ ናብ ትምህርቲ ቴስቲም አድቫንስ ዳውንሎድ ምስገበርኩሞ ቀጥታ ድኸፍተልኩም ከም ዝንሪኦ ደለናዩ እጂ አነት ሕጽር ዝበለ ኸሪእኩም ፉል ቴስት ኩዊክ ቴስት ይብላሎ አነታ ኩዊክ ቴስት ብልያ ኸሪእኩም ፉል ቴስት ባዕልኩም ቼክ ትገብርዎ ትኽእልኩም ግዜ ስለድወስድ ማለት እዩ አነ ግን ሕጽር ክብልት ግዜ ኩዊክ ቴስት ኢለ ክፍትኔ ቀጥታ ናብ ኩዊክ ቴስት ናቱ አረይ ከምዚ ኣብ ስእሊ ንሪኦ ደለና ስታርት ንብሎ ሕጂ ቀጥታ ታሽሙ ከምዛ ብኢዱ ምልክት ዝገብረልና ዘሎ ልክዕ ከም አይና ንገብራ كما جرنا تشيك نقبره سكرين كاب جاف نجاف يسرح دي يسرحن مالتي انا هجي جميل لقط تشيك مقبار نالبات ناي ايدي متنكف يرايكم انهلو اري ودي له اوكي كم زتري ودا لهم ستيب 2 يلو باذنا هنسمعو كنكلالنا قطري يهبناي نعاكم ما يسمعكم نخون አራይ حجي 832 يلو يهبنلو نعاي قطري انا غصحفلو لنبزي 832 ይልነሎ በቃ ጽቡቅ አሰራሐለሁ ማለት ነው ስቴፕ 3 ኻኒ ድምጺ ምናልባት እዚ ድምጽ ናዕኹም አይስማዕኩም ይደሉ በቀምዚ አይነት መልከ ሳክሰስፉል ይልነሎ ኦኬ ሕጂ ተዓጽር ድበለት ሽሙ ቼክ አነ ገይረለኹ ኣብዚ ሪእዎ ደለኹም እዚ ምልክት ቀይሕ ገይርልና ደሎ ኮኔክቲቪቲ ይብላሎ ቼክ እንገብሮ ንኽእልና ዋይፋይ ግን ኣብዚ ኣነ ዘለኹ ቦታ ኣይሰርሕን እዩ እተን ኣነ ቼክ ድገበርኮን ኩለን ራይት ገይርለ ያሎ ብድሕሪ እዚ ብሙሉአን እዚአን ቼክ ገይረ ኣነ ሕጂ ኩዊክ ቴስት ስለዝገበርኩ ሕፅር ድበለት እያ ካሜራ ይሰርሕ ድዩ አይሰርحن ቼክ ትገብሩ ትኽእሊኻ ኩሉ ፉል ቴስት ገብራሎ ወይ ድሸጠልኩም ወይ ባዕልኩም ፉል ቴስት ትገብሩለኩም ዳር መወዳቱ ኣብዚ ተሓት ከም ትሪእዎ ደለኹም ክሬት ማይ ቴስቲም ሪፖርት ብላሎ ኦኬ ክሬት ብሎ ልክዕ ከምዚ ገይሩ እቲ ቼክ ድገበሮ ብሙሉ ኣብዚ ሪፖርት ኣዳሊለ ያሎ ኣነ ሕጂ ዛ ሞባይል ክሸጣ እንድሕር ደልየ ንኻልእ ሰብ ከምዚኣ ገይረታ ሪፖርት ኣዳሊ ክልእኸሉለኒ እሱን ቼክ ገብራለሁ ራይ ወኣብዚ ሕጂ ራይት ገይሩ ጉድ ይልሎ ኣብዚያ ግን ኣብዚያ ኮኔክቲቪቲ ድብል ደሎ ፎር ቴስት ብላሎ ኣብዚያ ነለትኩም ይትንክፈን ራይውን ተንዝገበርኮን ራይት ጉድ ይልሎ እዚያ ግን
ፕሮብሌም ፋውንድ ብላሎ ምክንያቱ ቼክ ስለዚ ገበርኩ ኣብዚ ቦታ እዚ ዋይፋይ ስለዚ የለ ኣነ ብከምዚ ዓይነት ዝመስል ኣቅሪበልኩም ኣለኹ ብድሕሪኡ ታ ሪፖርት ወይ ሰንድ ናብቲ ድገዝእ ሰብ ሰንድ ሪፖርት ቱ ባየር ብላሎ ወይ ከዓኒ ንባዕልና ኣብ ጋለሪ ክንሕዞ ንኽእል ኢና ሰንድ ሪፖርት ባየር እንድሕር ኢልና ናብቲ ክገዝእ ዝደሊ ሰብ ይልእ ከለኹ ማለት እዩ ናለ ብከምዚ ዓይነት መንገዲ ይመፃለይ ብዋትሳፕ ዲ ብሜሴንጀር ብኤስኤምኤስ ዲ ብምንታይ ይክልእኹ ብቴሌግራም በት እቲ ሰብ ዝደልዮ መልእኽቲ ኣነ ክልእ ከሉ ይኽእል እየ ማለት እዩ እዚ ኣፕ እዚ ኣውሪድኩም ተጠቀሙሉ ብፍሉይ ከዓ ሰከንድ ሃንድ ቴሌፎን ክትገዝኡ እንትደልዩ ማለት እዩ ቅድሚ ገንዘብ ምውፃኹም ቅድሚ ገንዘብኩም ኣበላሽ ምጥፍኡ ከምዚኣ ጌርኩም ቼክ ጌርኩም ኣረጋጊፅኩም ናይታ ቴሌፎን ሽግር እንታይ እዩ ኢልኩም ኣረጋጊፅኩም ክትገዝኡ ኣለኩም ናይ ሎማዓንቲ ትምህርትና በዚ ወዲና ኣለና ይቐኒ